ደርቲ ጥበቦም ተቃዝ በዝሖ። በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላኽ ኣብ ዘለኹምዎ ምሳኹም ይኹን። ከም ናይ ፍቓድ እግዚኣብሄር ብመሰረት ዝሓተተኒ ሓውና ሳምሶን ማለት እዩ። ብዛዕባ እታ ማህደርቲ ጥበቦምቲ ውን መዝሙር ገለ ንእሽተይ መግለፂ መብርህ ክትበኒ ብምባል ንእሽተይ ናይታ መዝሙር መብርህ ክህብ ክፍትን እየ። እግዚኣብሄር ኣምላኽ ይሓግዘኒ። እሺ፣ ኣርእስታ ማህደርቲ ጥበቦም እያ ትብል ኣዝማች ከዓ ማህደርቲ ጥበቦም ፀጋ ዝበዝሖ ዕምቆቲ ፍልጠቱ ጽድቂ ዝቕድሖ ፍቕሪ ናይ እምነቶም ብማንም ዘይምሖ ቅዱሳን ኣቦው ዝኾኑና መርሑ ማህደርቲ ጥበቦም ፀጋ ዝበዝሖ ዕምቆቲ ፍልጠቱ ጽድቂ ዝቕድሖ ፍቕሪ ናይ እምነቶም ብማንም ዘይምሖ ቅዱሳን ማህደርቲ ጥበቦም ፀጋ ዝበዝሖ እቲ ሓዲርዎም ዘሎ መን እዩ? ኢየሱስ ክርስቶስ ወይ እግዚኣብሔር ኣምላኽና ማለት እዩ። እቲ ሓዲርዎም ዘሎ ማለት እዩ ማህደርቲ ጥበቦም ፀጋ ዝበዝሖ። እቲ ሓዲርዎም ዘሎ ሲ ፀጋ ዝበዝሖ እዩ። ዕምቆት ትፈልጦት እውን ፅድቂ እዩ ዝቕድሖ። ዕምቆት ናይ ጎይታናን ኣምላኽና መድሕና የሱስ ክርስቶስ ፅድቂ እዩ ዝቕድሖ። ፍቕሪ ናይ እምነቶም ብማንም ዘይምሖ ሽዑኦም ቅዱሳን ኣቦ ዝ ልዕሊ ፍላስ ፈታት ዝዓልም ፍላጣት ኣባቲ ሰፊሮም ዘዘቡ ዓለማት ምስክሮም ድዩ ካል ጴጥሮስ ኣናንያ ድቂ ዝስርሖም እምነቶም ምስጢራ ማይ ቤትካ ልዕሊ ፍላስፋታት ዝዓለም ፍላጣት ኣባዕቲ ሰፊሮም ዝዕዘቡ ዓላማት ክንደይ ቅዱሳን ኣቦታትና ኣለዉ ኣባዕቶም ኮይኖም ኣብ ዓለም እንታይ ዝግበር እንታይ ዘይግበር ዝፈልጡ ማለት እዩ። ምስክሮም እንድዩ ቃል ጴጥሮስ ንሃናንያ ድንቂ ዝሰርሖም እምነቶ ምስጢራ። ከም ንሪኦ ሃዋርያ ቅዱስ ጴጥሮስ ንሃናንያን ሰጲራን ንመንፈስ ቅዱስ ክሕስዎ እንከለዉ ልከ ሃዋርያ ጴጥሮስ ኣበይ ኮይኑ ርእዎም ብመንፈስ ቅዱስ ስለ ዝረኣዮም ኣብ ግብረ ሃዋርያት ምዕራፍ 5 ኣለና ብምሉእ ተንቢብናዮ ማለት እዩ። ድንቂ ትስራሕ ናይ እግዚኣብሄር ከዓ ትስርሖም ከዓ እንሆ እምነቶም መስጢራ ይብለና። ንኹራ ደንጓይ ይበልስ ካብ ጅግና ንነብሱ ዝመር ሓያል ጥበበኛ ከምዚ በሎ ሰሎሞን መስቲሎም ቅዱሳን ንዓለም ዘብር ብምቕፃል ካልኣይት ማይ ቤት ከዓ ንኹራ ደንጓይ ይበልፅ ካብ ጅግና ነፍሱ ዝመርሕ ሓያል ጥበበኛ ከም ዝበሎ ሰሎሙን መሲሎም ቅዱሳን ንዓለም ዘብርህ ናይ እምነቶም ብርሃን። ናይ ብሓቂ እዚ ርድእናይ ብዙሕ መብርሂ ዘድልዩ ኣይኮነ ማለት እዩ። ከምቲ ኣብ ምሳሌ ዘሎ ቅዱስ ጥበበኛ ሰሎሙን ዝበሎ ማለት እዩ ንኹራ ደንጓይ ሲ ካብ ጅግና ይበልፅ ካብ ዝብል ተቕስተ ወስደ እዩ ማለት ዝኡናት ክትብሎም ግና ኸይ ሃብታማት ብስጋ ወደሙ ኩሉ ሳዕቁባት ኪኖ ክዳን ስጋሃ ጸጋ ኣምላኽ ተኸድኑ ዓለም እንክችገር ብኣምላኾም ዝቆስሉ ከዓ ስኡናት ክትብሎም ግናኸ ሃብታማት ብሓቂ ብስጋ ወደሙ ኩሉ ሳዕ ዕጉባት ኪኖ ክዳን ስጋ ፀጋ ኣምላኽ ዝተኸድኑ ዓለም እንክትሽገር ብእምነቶም ብኣምላኾም ዝቆስኑ። እዚ መብርህ ዝድልዩ ነገር ኣይኮነ ማለት እዩ ርዱእ ነገር እዩ። ምክንያቱ ስኡናት ክንብሎም ቅዱሳን ኣቦታትና በዚ ናይ ዓለም እዚኣ ወይከዓ በዚ ናይ ስጋ እዚ ክርተ እንተበሉ ግን ሃብታማት እዮም። ብስጋ ወደሙ ብእግዚኣብሄር ፍቕሪ ሃብታማት እዮም ሓቂ። ሰማያዊ መግቢ ናይ ከብዲ እንጋሎት
ከናይሲና ብስቲ ዘውርዱ ብጸሎት ቅድስናም ልምዳሃ ቅድስና አይድሊ ንሁሉ አይሓድሮ ናይ ጸግኦም ፍቕሪ ቤት ከዓ እንታይ ብለና ሰማያዊ ምግቢ ናይ ከብዲ ዕንጋሎት ከም ናይ ሲና ህብስቲ ዘውርዱ ብጸሎት ሓቂ በዓል ኣቦና እንጠኖስ ከም ናይ ሲና ህብስቲ ወርዶም ነይሩ ንበዓል ኣቦና ቅዱስ እንድርያስ እንሆ ኣብ ገዳሞም መና ስርናይ ዘውረዱ ቅዱሳን ኣቦታትና ብዓብዩ ኣቦና ነቢይ ሙሴ ኣብ ሳሕራ መና እንዳለመነ ዝምግቦም ዝነበረ ዘውርዱ ዝነበሩ ብፀሎቶም በዓል ኣቦና ሙሴ ማለት እዩ እዚ ይብለና ማለት እዩ ከም ናይ ሲና ህብስቲ ዘውርዱ ብፀሎት ኢልናዮም ቅድስንኦም ንምርዳእ ቅድስና ይድሊ ብሓቂ ንኩሉ ኣይሓድሮን እዩ ናይ ፀግኦም ፍቕሪ ብሓቂ ቅዱስንኦም ንክንርዳእ እንተኮይና ቅዱስንኦም ንክንርዳእ ሲ ቅድስና ይድሊ ማለት ሶም ፀሎት የድሊ ምስ እግዚኣብሄር ቆልዕና ምምላስ የድሊ ብንፁህ ልብን እግዚኣብሄር ምልማን የድሊ ማለት እዩ ካብኡ ከዓ ቅዱሳን ክንሪኦም ንክእልና ንምባል እዩ ንጽድቂ ተበጊሱ ጸበሎም ዝገብር ኣብ ወንጌል ኣሎ ኣስቡ ከም ዘይስእል ትርፊ በረኸቶም መታን ክንርር ብመንፈስ ነብዕሎ ናይ ኪዳኖም ዝክር ሓምሻይ ማይ ቤት ከዓ ንፅድቂ ተበጊሱ ፀበሎም ዝገብር ኣብ ወንጌል ኣሎ ዓስቡ ከምዘይስእን ተረፍ በረኸቶም መታ ንክምእርር ብመንፈስ ነብዕሉ ናይ ኪዳኖም ዝክር ብሓቂ እንሆ ክንደና ኣብዚ ብስም ኣቡነ ኣረጋዊ ብስም ገብረ መንፈስ ቅዱስ ኢልና ብስም ኩሉም ፃድቃናት ኢልና እንገብሮ ፅብል ሞ ብዳንኬራ ሳዕስዒትን ብጭፈራን እንገብሮ ብዙሓት ኢና ካበ ጀንቢርካ ማለት እዩ ነዚ ካብዚ ርሕቕና ሲ ብመንፈሳዊ ነብዕሎ ንምባል እዩ ማለት እዩ ደጊመ እታ ኣዝማጅ እሳይ ቁርብ ብርቲ ዒላ ዝነበረት ማለት ንክርድእ ሰብ ቁርብ ክብድ ክብል ይኽእል ስለዚ ሕጂ እውን ክደግመ እታ ኣዝማጅ ማለት ማህደርቲ ጥበቦም ፀጋ ዝበዝሑ ማህደርቲ እቲ ዝሕዲርዎም ዘሎ ሲ ፀጋ ዝበዝሑ እዩ ዕንቆቲ ፍልጦት እውን ፅድቂ እዩ ዝቕድሖ ፍቕሪ ናይ እምነቶም ብማንም ዘይምሖ ብሓቂ ምክንያት ሱ ሓዲርዎም ኣሎ ቅዱሳን ኣበው ዝኾነና መርሖ ይብለና እዚኣ ግጥሚ ሓውና ጉዕሽ ካሕሳይ ገጢምዋ እግዚኣብሔር ፀጋ ብዝሕሉ እዚኣ ትመስል ከንፋ እግዚኣብሄር ግዜ ከይወሲድ ልሕፅርሕፅር ናበርኩ እየ ከይደ